أثناتيوس مسكيرلوس تبعد يسكروس وصان هواريات قدامو سينادوس ودد زي بلا فصم زي تحدث توادو دابلو أعفيرو مديابلوس በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ተቀበልቲ ቀረጽን አመናዝርን ኣብ መንግስቲ አምላክ ከም ዝቅድምኩም ብሓቂ ይብለኩም ኣለኹም። ማቴዎስ ወንጌል ምዕራፍ 21 ፍቅዲ 31 እንታይ ይመስለኩም? ሓደ ሰብኣይ ክልተ ደቂ ነበርዎ። ናብቲ ቀዳማይ ቀሪቡ ወደይ ሎሚ ናብ ኣታክልቲ ወይኑ ፈርሞ ዕየ በሎ። ንሱ ኸዓ ሓራይ ጎይታ ይበሎ። ድሓር ግን ኣይወፈረን። እቲ ንእሽቶ ሓዊ ኸዓ ከምኡ በሎ። ንሱ ኸዓ እምቢ ኢሉ መለሰ። ድሓር ግና ተጣዒሱ ወፈረ። ካብ ክልቲኦም ኣየና እዩ ፍቓድ ኣቦኡ ዝመልአ በሎም። ንሳቶም ከዓ እቲ ንእሽቶ እዩ በልዎ። ናይዚ ልዕል ኢልና ክንሰምዖ ፀናሕና ቃል እግዚኣብሔር ናይ ጎይታናን ናይ ኣምላኽናን ናይ መድሓኒናን ኢየሱስ ክርስቶስ ምሳሌኡ ድማ እቲ ቀዳማይ ናይ መራሕቲ ሕጊ ኣይሁድ እቲ ካልኣይ ወዲ ድማ ናይ ሓጣንን ተቐበልቲ ቀረፅን ምሳሌ እዩ። እቲ ቀዳማይ ሕራይ ኢሉ መልእኽቲ ኣቦኡ ከም ዘይፈፀመ ንሳቶም ድማ መራሕቲ ሕጊ እንዳተባሃሉ ትምህርቲ ክርስቶስ ዘይምቕባሎም እዩ። እቲ ካልኣይ ወዲ እምቢ ኢሉ ዝተጣዒሱ ከም ዝወፈረ ሓጣንን ተቐበልቲ ቀረፅን ከዓ በጥምቀት ዮሃንስ ተጠሚቖም ትምህርቲ ክርስቶስ ስለዝተቐበሉን ዝኣመኑን እዩ። ሉቃስ ወንጌል ምዕራፍ 7 ካብ ፍቅዲ 29 ክሳብ ፍቅዲ 30 እዚ ቃል ዝተዛረበ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ ንዘረብኡ ዝሰምዑ ዝነበሩ ሓጣንን ተቐበልቲ ቀረፅን ኣመናዝርን ናብ መንግስቲ ኣምላኽ ከም ዝቅድምኩም ብሓቂ ይብለኩም ኣለኹ በሎም። ማቴዎስ ወንጌል ምዕራፍ 21 ፍቅዲ 31 እዚ ማለቱ ድማ ሓጣንን ተቐበልቲ ቀረፅን ንጎይታ ኣሚኖም እንተደኣ ተቐቢሎም ናብ መንግስቲ ሰማያት ከም ዝኣትዉ ንምግላፅ እዩ። ንሳቶም ማለት መራሕቲ ሕግን ደቂ ኣምላኽን ኢና ኢሎም ዝምክሑ ዝነበሩ ሰባት ግን ቀዳማይ ከመ ዮሃንስ በመገዲ ጽድቂ ንስሓ እንዳሰበኸ ናብኻትኩም መጺዩስ ኣይኣመንኩምዎን። ተቐበልቲ ቀረፅን ዘመውትን ግና ኣመንዎ። ንስኻትኩም ግና ነዝሪኢኹም ኣይኣመንኩምን። ካልኣይ ብኡ ካብ ምእማን ኣድሓርሓርኩም። ሳልሳይ ድሓርከ ብኡ ዶ ከተኣምኑ ኢኹም? ድሓር ግና ከተኣምኑ ኢኹም። ወልደ እግዚኣብሔር ከመይ ኢሉ ተጋህደ? እታ ርስቱኸ ከመይ ኢላ ንቅዱሳን ኮነት ክብሉ እዮም። መጽሓፈ ጥበብ ምዕራፍ 5 ፍቅዲ 5 ስለዚህ እምበኣር ሎሚ እውን ብዙሓት ሰባት ክርስቲያን ብምዃንና ጥራሕ መንግስተ ሰማያት እንወርስ ይመስለና ኣለና። ተኾነ ግን ክርስቲያን ተባሂልና ስራሕ ጽድቂ እንተዘይብልና ኣብ ትሕቲ ናይ ዲያብሎስ ኣርዑት እንተደኣ ተጸሚድና ብሓቂ እቶም ኣብ ቤተ ክርስቲያን የለውን ኣብ ዝሙትን ስኽራንን ኣብ ምንፍቕናን ኣብ ኣሕዛብን ኣለዉ ንብሎም ሰባት ኣምላኽ ብጥበቡ ልቦም ሰይሩ ብስሙ ኣሚኖም ተነሲሖም ቀዲሞምና መንግስቱ ክወርሱ ይኽእሉ እዮም። እግዚአብሔር ኣብ እምነት ንዘየለዉ ናብ ሃይማኖት ከምጽኦም ኣብ ሃይማኖት ዘለና ሰባት ድማ እምነትን ግብርን ሒዝና ክርከብ
ብርሃናዊት መንግስቱ ክንወርስ ናቱ ሰናይን ቅዱስን ፍቓድ ይኹን አሜን። እግዚአብሔር አምላኽና ስለ ቃላቱ ዝኸበረን ዝተመስገነን ይኹን። ናይ ወላዲተ ብርሃን ወላዲተ ሕይወት ቅድስት ድንግል ማርያም ጸሎታን አመላድነታን ናይ ቅዱሳን መላእኽቲ ሓለዋን ተራዳእነትን ናይ ቅዱሳን ጸጋን በረኸትን ኣብ ቅድሚ ቅዱስ እግዚአብሔር ቅብልቲ ዝኾነ ጸሎቶምን ምስ ኩላትና ውልደ ጥምቀት ይኹን። እግዚአብሔር ስለ ቃላቱ ዝኸበረን ዝተመስገነን ይኹን። ስብሃት ለእግዚአብሔር ወለወላዲት ድንግል ወለመስቀሉ ክቡር አሜን።